ሓዲርኩም ክቡራት ኣጋይሽና፣ እንቋዕ ብደሓን መጻኹም። ዕድሜና ኣኽቢርኩም ስለ ዝመጻኹም ነመስግነኩም። መደብና ንኽንጅምር ኩላትና ንዝኽረ ሰማእታት ከካብ ዘለናዮ ሓፍ ንበል። ሰላም ዕረፍ። ካልኣይ ቅነ ሕጊ ብሚኒስትሪ ፍትሒ ካብ ዕለት 13 ክሳብ 18 ንሓሙሽተ መዓልቲ ክካየድ ቀንዩ። ካብ ዕለት 16 ጀሚሩ ድማ ንሰለስተ መዓልቲ ስሩዕ መደባቱ ጀሚሩ። ካልኣይ ቅነ ሕጊ ሚኒስትሪ ፍትሒ፣ ሕጊ ንሰብኣዊ ክብረትን ልምዓትን ኣብ ትሕቲ ዝብል ቴማ እዩ ተኻይዱ። ኣብዚ ቅነ ሕጊ ኣባላት ሚኒስትሪ ፍትሕን ካብ ዝተፈላለዩ ሚኒስትሪታት ዝመጹ ካልኦት ሞያውያን ዕዱማትን እዮም ተሳቲፎም። ሚኒስተር ሚኒስትሪ ፍትሒ ፈውዝያ ሃሽም ድማ፣ ቀዳማይ ቅነ ሕጊ ኣብ ታሕሳስ 2021 ሕጊ ንህንጸት ሃገርን ብዝብል ቴማ ፈላሚ ቅነ ሕጊ ኣቃኒዕና ምንባርና ዝዝከር እዩ። ሚኒስትሪ ፍትሒ ንክብርታት ሕብረተሰብ ኤርትራ ዘማእከለ ጽፉፍ ሕግታትን ገምጋም ኣሰራርሓታትን ከካይድ ጸኒሑን ኣሎን። ምስ ህዝቢ ብዝካየድ ቀጻሊ ርክባት ኣቢሉ ድማ ክብርታትና ምስ እዋናውነት ተዛሚዱ ክኸይድ ይስራሕ ኣሎ። ብተወሳኺ ኣብ ሃገራዊ ረብሓ መሰረት ብምግባር ንንግዲ፣ ወፍሪ፣ ውዕልን ንብረትን ዝምልከቱ ሕጋጋትና እዋናውያን ንምግባሮም ንሰርሓሎም ኣለና ብምባል እያ መኽፈቲ ቃል ኣስሚዓ። ኣብዚ ቅነ ሕጊ ተኻቲቶም ዘለዉ ምድላዋት ዕላማኦም ብዝግባእ ንምውቃዕ ተራ ኩላህና ኣገዳሲ ምዃኑ ብሩህ እዩ። ኣበጊስናዮም ዘለና መደባት ከኣ ገስጋስና ጥራሕ ዘይኮነ፣ ኣምራት ብግቡእ ንምርዳእን ታሪኻዊ ግስጋሴኦም ንምግምጋምን ምስ እዋናውነትን ክብርታትናን ናይ ልምዓት ገስጋስናን ከኣ ቀጻልነት ከውሕሱ ምዃኖም ኣይጠራጠርን። ኣብ መደምደምታ፣ ነዚ ምድላዋት ክውን ንዝገበሩ ብኹሎም ተሳተፍቲ ናይዚ መደብ እዚ፣ ገለ ክፋል ናቶም እውን ኣብዚ ዋዕላ እዚ ወይ ኣብዚ ኣኼባ እዚ ስለ ዝርከቡ ምስጋናይ ልዑል እዩ። እቲ ጣቕዒት ንዕኦም ስለ ዝግባእ ብሓባር ንዕኦም ነጣቕዓሎም። የቐንየልና። መንእሰይ ኣርሴማ፣ ሰብኣዊ ክብረት ልክዕ ከም ፍትሕን ናጽነትን ናይ ኩሉ ሰብኣዊ ፍጡር ሓበራዊ ውርሻ እዩ። ሰብኣዊ ክብረት ከም መግቢ፣ መጽለሊ፣ ክዳን፣ ጥዕና፣ ትምህርቲ፣ ኣዕጋቢ ስራሕ፣ ብሓፈሻ ንኹሉ መሰረታዊ ድሌታት ዘማልእ፣ ብሕጊ ተሓልዩ ክኸይድ ዘለዎ ናይ ህላወን ምንባርን ትርጉም እዩ። ሰብኣዊ ክብረት ንምትግባር፣ ካብ ዝተሓተ ክሳብ ዝለዓለ ሰብኣዊ ክብሪ ካልኦት ሰባት ምሕላው የጠቓልል ድሕሪ ምባል፣ ኣብ ውሽጢ ሓደ ሕብረተሰብ ቅኑዕ ብዝኾነ ኣካይዳ ሰባት፣ ማለት እሙን ምዃን፣ ውፉይ ምዃን፣ ጻዕረኛ ምዃን፣ ትሑት ምዃን፣ ቅሩብ ምዃን ይገልጽ። እዚ ዕሙቕ ዝበለ ሓሳብ፣ ወዲ ሰብ ኮይንካ ምፍጣር ብንዋይ ዘይግመት፣ ብኻልእ ቃል ዘይትካእ፣ ፍሉይ ባህርያዊ ትዕድልቲ ብምዃኑ፣ ንማዕርነትን ድሕንነትን ኣብ ቅድሚ ካልኦት ሰባት ወይ ከኣ ሕብረተሰብ ንዝህሉ ስፍራ ወይ ከኣ ቦታ የመልክት። ብድሕሪ እዚ ሞያውያን ናብ መጽናዕታዊ ወረቓቕቲ እዮም ኣትዮም። ኣብዚ ካልኣይ ሃገራዊ ቅነ ሕጊ ብዛዕባ ሕግን ዜግነትን መጽናዕታዊ ጽሑፍ ዘቕረበ ኣብ ኣገልግሎት ሚኒስትሪ ፍትሒ ዝሰርሕ ዘሎ ኣቶ ስዩም ተኽለ እዩ። ኣቶ ስዩም ታሪኻዊ፣ ፖለቲካውን ሕጋውን ኣምር ዜግነት ኣብ ትሕቲ ዝብል ንኡስ ኣርእስቲ ትርጉም ዜግነት፣ ድሕረ ባይታ ዜግነት፣ ፖለቲካውን ሕጋውን መግለጺ ዜግነት፣ ዜግነት ኣብ ኣፍሪቃ ንዝብሉ ኣርእስታት ዓሚቕ ትንታነ ሂብሉ። ዜግነት ካብቲ ሲቲዘንሺፕ ዝብል ናይ ቋንቋ እንግሊዝ ቃል ዳርጋ ናቱ ትርጉሙ እዩ። እቲ ሲቲዘንሺፕ ድማ ኩልና ንፈልጦ ካብ ሲቲ ዝብል እውን ዝመጸ እዩ። ምናልባሽ ኣብዚ እተን ከተማዊ መንግስታት ተባሂለን ዝፍለጣ፣ እዘን ሲቲ ስቴትስ ተባሂለን ዝፍለጣ፣ ኣብኡ ዝነብሩ ነበርቲ እንታይ መሰላት ኣለዎም፣ እንታይ ግቡኣት ኣለዎም፣ ካብኡ እዩ ዝብገስ ዘሎ። ሕጂ ነባሪ ብምዃንካ እንታይ መሰልን ግቡእን ከም ዘሎካ ዝገልጽ እዩ። ስለዚ እዚ እዩ እቲ መበቆሉ። ብሓፈሻ ክንትርጉሞ ከለና፣ እቲ ቀዳማይ ትርጉሙ ኣባልነት ናይ ሓደ ሃገር የመልክተልና እዩ። ኣብ ሓደ ሃገር ኣባል ምዃንካ የመልክት እዩ። እቲ ካልእ ድማ ምናልባሽ ከም ውዕል እውን ተባሂሉ ይግለጽ እዩ። ውዕል ኣብ መንጎ መንግስትን ኣብ መንጎ ህዝብን፣ እንታይ ዝብል ውዕል፣ እንታይ ትሕዝቶ ዘለዎ ውዕል እንተኢልና፣ ብወገን ህዝቢ ነቲ መንግስቲ ዘውፅኦ መምርሒታት ክኽተል፣ ነቲ መንግስቲ ዝህቦ መማዘኒ ሓሳባት ክስዕብ ዝብሉ ትሕዝቶታት ክህልዎ እዮም። ብወገን መንግስቲ ከዓ ረብሓ ናይ ህዝቢ ከቐድም፣ ረብሓ ናይ ህዝቢ ክሕሉ፣ ድሕነቱ ክከላኸል፣ ኣብ ኣህጉራዊ መድረኻት ድማ ነቲ ህዝቢ ብዝግባእ ክውክሎ ንዝብሉ ሓሳባት ዘጠቓለለ እዩ ክኸውን ማለት እዩ። ኣብ መንጎ ዜግነትን መንነትን ዘሎ ፍልልይን ተምሳልን እውን መብርሂ ሂብሉ። ንክልቲኡ እንዲና ክነነፃፅር ንፍትን ዘለና፣ ምኽንያቱ ዳርጋ ከም ሓደ ጌርካ እውን ስለ ዝውሰድ እንድዩ። በቲ ልክዕ ትርጉሙ ግን ዜግነትን እቲ ሃገራዊ መንነትን ይፈላለዩ ምዃኖም እዩ። ካብ ትርጉሞም ከምቲ ዓንተወይ ክብሎ ዝጸናሕኩ ክንብገስ ከለና፣ እቲ ሃገራዊ መንነት ውልቃዊ ዝምድና እዩ። ኣብ ታሪኽካ፣ መበቆልካ ወይ ትውልዲ ተመርኪሱ ዝመጽእ ውልቃዊ ዝምድና እዩ። ዜግነት ግን ዜጋ ምዃንካ ዝገልጽ ፖለቲካዊ ኩነት እዩ። እቲ ሰረት ናይ ዝኣምር ወይ እንታይ እዩ እቲ ምንጩ እንተኢልና፣ እቲ ሰረቱ እንተኢልና፣ ከምቲ ብዚ ተገሊጹ ዘሎ ታሪኽ ወይ መበቆል ክኸውን ከሎ ኣብ ናይ ሃገራዊ መንነት፣ ኣብ ዜግነት ግን ሕጋዊ መደምደምታ፣ እቲ ሕጊ መን እዩ ዜጋ ዝኸውን ዘርዚሩ ይገልጾ። ስለዚ ኣብቲ ሕጊ መሰረት ዝገበረ እቲ ዜግነት ይውሰን ማለት እዩ። ምንጩ ክንሪኦ ከለና እውን እቲ ሃገራዊ መንነት ብትውልዲ ወይ ብውርሻ ክኸውን ይኽእል እዩ። ኣብ ዜግነት ግን ስፍሕ ዝበለ እዩ። ትውልዲ ወይ ውርሻ ካብቲ መሰረታዊ መበቆል ውፅእ ዝበለ ብመውስቦ ክመፅእ ይኽእል እዩ፣ ብምርዓም ክመፅእ ይኽእል እዩ። ካልእ እውን ዜግነት ብፍቓድ፣ እዚ ናቹራላይዜሽን ንብሎ፣ ብኸምኡ እውን እቲ ዜግነት ክመፅእ ይኽእል እዩ። ተኽእሎ ምቕያር ወይ ድማ ምሕዳግ፣ እቲ ምቕያር ክብል ከሎ ብወለንትኻ ትገብሮ እዩ። ምሕዳግ ክበሃል ከሎ ከዓ ብላዕለዋይ ኣካል ክትሕደግ ከለኻ እዩ። ሕጂ ሃገራዊ መንነት ክትሕድጎ እውን ኣይትኽእልን ኢኻ፣ ዝከኣል ኣይኮነን። ምኽንያቱ እቲ ሰረቱ ናቱ ተራ ሕጊ ወይ ተራ ፖለቲካዊ ውሳነ ስለ ዘይኮነ። ዜግነት ግን ልክዕ ከምቲ ምውሃብ ዜግነት፣ ምሕዳግ ዜግነት እውን ኣገባባት ስለ ዘለዎ እቲ ዜግነት ክሕደግ ክከኣል እዩ። ኣብዚ ድርብ መንነት ወይ ድርብ ዜግነት ኣብ ዝብል እውን ሃገራዊ መንነት ዝከኣል ኣይኮነን። ምኽንያቱ ኣብ ናትካ መበቆል፣ ኣብ ናትካ ሰረት ዝምርኮስ ስለ ዝኾነ። ዜግነት ግን ክግበር ይከኣል እዩ። ድርብ ዜግነታት ክህሉ ይኽእል እዩ ማለት እዩ። ምስዚ ተኣሳሲሩ ዝረአ ካልኣይ ክፋሉ ድማ ብዲቦራ ዳዊት እዩ ቀሪቡ። ኣብ ኣገልግሎት ሕጊ ሚኒስትሪ ፍትሒ ትሰርሕ ዘላ ዲቦራ ዳዊት፣ ዜግነት ብመንጽር ኣህግራውን ሃገራውን ሕግታት ኣብ ትሕቲ ዝብል ኣርእስቲ፣ ኣምር ዜግነትን ኣህግራዊ ሕግን፣ መሰል ዜግነትን ውግዘት ዜግነት ኣልቦነትን፣ ዜግነትን መትከል ማዕርነትን፣ ጉዳይ ዜግነት ብመንጽር ምቋም ሉዓላዊት ሃገር፣ ምስራዝን ምንጻግን ዜግነት ብመንጽር ኣህግራዊ ሕጊ፣ ጉዳይ ድርብ ዜግነትን ኣህግራዊ ሕግን፣ ሕጊ ዜግነት ኣብ ኤርትራ፣ ኣዋጅ ዜግነት ኤርትራ፣ ሕጊ ዜግነት ኤርትራ ብመንጽር ኣህግራዊ ሕጊ ንዝብሉ ዝርዝራት ብዕምቆት ኣብሪሃ። ኣብዚ መጽናዕታዊ ጽሑፍ ማለት እዩ፣ መሰል ዜግነት ኣብ ኣህጉራዊ ሕጊ ብኸመይ ይረአ? እቲ ቀዳማይ ኣርእስቲ ሕጂ መሰል ዜግነትን ውግዘት ዜግነት ኣልቦነትን ኣብ ኣህጉራዊ ሕጊ ከመይ ምዃኑ ንርእዮ ኢና። ዜግነት ናይ ሓደ ሃገር፣ ሓንቲ ሃገር ምሃብ ወይ ምንፋግ ዜግነታ ውሽጣዊ ጉዳይ ናይቲ ሃገር እዩ። ኣብቲ ሕጊ ናይቲ ሃገር ክትህብ ድያ፣ ንመን እያ ክትህብ፣ ንመን እያ ክትክልክል ተስፍሮ እዩ። እዚ ከዓ ኣበይና ንሪኦ? ኣብ ቀዋሚ ኣህጉራዊ መጋባእያ ኣብ 1923 ኣብ ዝተዋህበ ውሳኔ ብንጹር ተጻሒፉ ኣሎ ማለት እዩ። ከም መትከል ናይ ኣህጉራዊ ሕጊ ኮይኑ ከዓ ንነዊሕ እዋን ጸኒሑ። እዚ መትከል እዚ ግን ምስ ግዜ እንዳኸደ ክመጽእ ከሎ ደረት እንዳተገብረሉ መጺኡ። እቲ ናይተን ሃገራት በይናዊ ዝኾነ ስልጣን ናይ ምሃብ ወይ ምንፋግ ዜግነት ማለት እዩ። እቲ ናይ ፈለማ ብዛዕባ ዜግነት ዝዛረብ ኣህጉራዊ ሕጊ ኣብ 1930 ዝወጸ ውዕል ኣብ መንጎ ዝተፈላለዩ ንዜግነት ዝምልከቱ ሃገራውያን ሕግታት ዝህሉ ረጽሚ ተዛሚዶም ንዝለዓሉ ሕቶታት ዝብል ውዕል እዩ። ኣብዚ ዓንቀጽ እዚ ሕጂ ኣብቲ ቀዳማይ ዓንቀጽ እንታይ ይብለና? በይናዊ ስልጣን ናይተን ሃገራት ምስ ኣህጉራዊ መትከላትን ልምድታትን ዝጻረር ክኸውን የብሉን። እዚ ኣቐዲመ ክገልጾ ዝጸናሕኩ መትከል ናይ ኣህጉራዊ ሕጊ ነታ ሃገር በይናዊ ስልጣን ናይ ምሃብ ወይ ናይ ምንፋግ ስልጣናሲ ደረት ገይሩሉ ኣሎ። እዚ ከዓ ንምንታይ እዩ? እተን ሰባትሲ ዜግነት ኣልቦ ወይ ዜግነት እንዳሰኣኑ ክመጹ ምስ ጀመሩ ከምዚ ዓይነት ደረት ከዓ ክግበረሉ ጀሚሩ ማለት እዩ። ኣብዚ መግለጺ ሕጂ እንታይ ኢና ንርኢ? መሰል ዜግነት ሓደ ካብቶም መሰረታውያን መሰላት ምዃኑ እዩ ኣብሪሁ ዘሎ። ኣብ እንታይ ከ ይብለና? ዝኾነ ሰብ ብሃውሪ ወይ ብዘይ ዝኾነ ምኽንያት ዜግነቱ ክቕንጠጥ ከም ዘይክእል ነተን ሃገራት ደረት ይገብረነላ ኣሎ ማለት እዩ። ካልኣይ ድሕሪኡ ዝመጽእ ኣህጉራዊ ሕጊ ከዓ ኣብ 1955 ዝወጸ ኣብ ኢንተርናሽናል ኮርት ኦፍ ጃስቲስ ዝተዋህበ ብይን እዩ። እዚ ሕጂ ንዜግነት እዩ ትርጉም ክህቦ ፈቲኑ። መሰል ዜግነት፣ ዜግነት ዝበሃል ኣብ ሓንቲ ሃገርን ኣብ መንጎ ውልቀ ሰብን ዘሎ ሕጋዊ ዝምድና እዩ። መሰል ዜግነት ከኣ ኣብ መንጎ ውልቀ ሰብን ሃገርን ዘሎ ሓቀኛን ኣድማዕን ምትእስሳር ዝምርኮስ ምዃኑ ከም ዘረጋገጸ እዩ። ሕጂ እዚ ሓቀኛን ኣድማዕን ምትእስሳር ንብሎ ዘለና ምናልባት እንታይ እዩ ተይልና፣ ወለዶ ናይ ሓደ ሰብ ክኾን ይኽእል፣ መበቆሉ ክኸውን ይኽእል፣ ወይ ድማ ዝነብረሉ ሃገር። እዚ ምስቲ ሃገር ምትእስሳር ስለ ዝፈጥረሉ፣ እዚ ዓይነት ምትእስሳር ከኣ ንመሰል ዜግነትካ ነቲ ሰብ ከም ዝረክብ ይገብሮ ማለት እዩ። ቀጺሉ ዝመጽእ ኣህጉራዊ ሕጊ ኣብ 1975 ዝወጸ ንምንካይ ዜግነት ኣልቦነት ዝወጸ ኣህጉራዊ ሕጊ እዩ፣ ወይ ድማ Convention on the Reduction of Statelessness ንብሎ እዩ። ኣብዚ ሕጂ እንታይ እዩ ዝገብር እዚ ኣህጉራዊ ሕጊ? ነተን ሃገራት ዜግነት ኣልቦነት ንምንካይ ክጽዕታ ኣብቲ ውሽጣዊ ሃገረ፣ ነፍሲ ወከፍ ሃገር ኣብቲ ናታ ሕጊ ብኡ መንጽር ኣንጸባሪቓ ከተውጽኦ ከም ዘለዋ እዩ ዘርእየና። እንታይ ከኣ ይብል? ሃገራት ኣብ ልኡላዊ ግዝኣተን ንዝተወልዱ ዜግነት ኣልቦ ክኾኑ ንዝኽእሉ ሰባት ዜግነት ናይ ምሃብ ግዴታ ከም ዘለወን ተገሊጹ። ህጻናት ሕጂ ናይ ዜግነት ኣልቦነት ሓደጋ እንድሕር ሃልይዎም፣ እታ ሃገር ዜግነት ክትህቦም ግዴታ ኣለዋ። እታ ብዛዕባ ዜግነት ትዛረብ ኣዋጅ፣ ኣዋጅ ዜግነት ኤርትራ፣ ኣዋጅ 21 ናይ 1991 እያ። ኣብ ኤርትራ ኤርትራዊ ዜግነት ብኣርባዕተ ኣገባባት ይወሃብ። ንሳቶም ከኣ እቲ ቀዳማይ ብትውልዲ እዩ። ብትውልዲ ሕጂ ካብ ኤርትራ መበቆል ዘለዎም ኣቦ ወይ ኣደ ዝተወልደ ሰብ ኣውቶማቲካሊ ኤርትራዊ ይኸውን እቲ ህጻን። እቲ ኤርትራዊ መበቆል ንብሎ ዘለና ከኣኒ፣ ቅድሚ 1933 ኣብ ኤርትራ ዝነበሩ ሰባት ብምልኦም ኤርትራዊ መበቆል ከም ዘለዎም እዩ እቲ ኣዋጅ ዜግነት ዝነግረና። ካብኦም ዝተወልዱ ኩሎም ከኣ ኤርትራውያን ብትውልዲ ንብሎ ማለት እዩ። እቲ ካልኣይ ብፍቓድ። ብፍቓድ ከኣ ኤርትራዊ መበቆል ዘለዎም ዘይኮኑ ወይ ካብ ኤርትራዊ ስድራ ቤት ዝተወልደ ዘይኮነ፣ ብፍቓድ ኤርትራ ባዕላ ኣፍቂዳ ዜግነት ክትህቦም ከላ እዩ። እዞም ሰባት እዚኦም ናይ ገበን ሪከርድ ወይ ዝኾነ ምስ ናይ ኤርትራ ዝጻረር ሓሳባት ተዘይብሎም ኤርትራ ዜግነቶም ክትህቦም ትኽእል። ካብዞም ብፍቓድ ዝተዋህቡ ሰባት ዝተወልደ ቆልዓ ከኣኒ ከም ኤርትራዊ ዜግነት ብትውልዲ ዘለዎ ሰብ ኮይኑ ይሕሰብ ማለት እዩ። እቲ ሳልሳይ ብወዲ ጓል ጥቡነት ወይ ብውዕል ምርዓም ተባሂሉ ዝፍለጥ ወይ ከኣ ኣዳፕሽን ንብሎ እዩ። ሓደ ኤርትራዊ ሰብ እንድሕር ቆልዓ ዝኾነ ኣዳፕት ገይሩ፣ እቲ ቆልዓ ኣውቶማቲካሊ ኤርትራዊ ይኸውን። እቲ ራብዓይን ናይ መወዳእታን ከኣ ብመውስቦ፣ ዝኾነ ሰብኣይ ወይ ሰበይቲ ካልእ ኤርትራዊ ዘይኮነ ክምርዖ እንከሎ፣ እቲ ወጻእተኛ ኣብዚ ዓዲ መጺኡ 3 ዓመት ምስ ተቐመጠ ኤርትራዊ ዜግነት ከም ዝወሃቦ እዚ ናይ ኣዋጅ ዜግነት ኤርትራ ይነግረና። ብድሕሪኡ ዝመጽእ ሕጊ ዜግነት ኤርትራ ብመንጽር ኣህጉራዊ ሕጊ። ኣህጉራዊ ሕጊ ዓንተወይ ገሊጸዮ ነይረ። ሕግና፣ ናይ ኤርትራ ሕጊ ከመይ ገይሩ ሪፍለክት ከም ዝገብሮ ከኣ ብሕጽር ዝበለ ክንሪኦ ኢና። ሓደ ምርግጋጽ መትከል ማዕርነት ኣሎ። ኣብ ኣፍሪቃ ዝበዝሑ ኣቐዲመ እውን ገሊጸዮ ነይረ፣ ነተን ደቂ ኣንስትዮ ዜግነት ከመሓላልፋ ኣየፍቅደለን እዩ። ኣብ ኤርትራ ግን ኣብታ ብትውልዲ ኢለ ክዛረበላ ዝጸናሕኩ፣ ካብ ኤርትራዊ መበቆል ዘለዎ ኣቦ ወይ ኣደ ዝተወልደ ናይ ደቂ ኣንስትዮ መሰል ኣብዚ ኣዋጅ ናይ ዜግነት ብንጹር ክስታይ ከም ዝተሓለወ ማዕረ ደቂ ተባዕትዮ የርእየና። እዚ መደብ ንሕቶን ርእይቶን ተሳተፍቲ እውን ዘማእከለ እዩ ነይሩ። ሕጂ ንኣብነት እዚ ካብዚ ኣርባዕተ ዓይነታት ናይ ምሃብ ናይ ዜግነት ሓደ ሰብ ብጌጋ ወይ ብምትላል ዝኾነ ምድንጋር ገይሩስ ዜግነት ይወስድ እሞ ድሕሪ ነዊሕ ዓመታት ወይ ድሕሪ ነዊሕ ግዜ እቲ ጉዳይ ይፍለጥ። ምስ ተፈለጠ ዜግነት ክምንጠል ይኽእል እዩ፣ ምሽ? ኣብዚ ኣብ ንጸገሉ ግዜ ሲ እቲ ናይ ግዜ ገደብ ይህሉ ኣለዎ ዶ? ሓደ እቲ ሰብ ዝገበሮ ኣበርክቶ እውን ክህልዎ ይኽእል እዩ። መጀመርያ ብጌጋ ዜግነት ይወስድ። ብድሕሪኡ ግን ኩሉ ግቡኣት ሃገራዊ ኣገልግሎቱ ድዩ ወላ እቲ ግቡእ ናይቲ መንግስቲ መሰላት የማልእ። ነዚ ርኢኻ እቲ ናይ ምንጻግ ጉዳይ ምናልባት ናብቲ ናይ ነቲ ናይ ምክልኻል ዜግነት ኣልቦነት ከምጽእ ዶ ይኽእል? ነዚ ግምት ኣእቲኻስ እንታይ መልሲ ትህበና? ፋሚሊ። ከምታ ዝበልካ፣ ሓንቲ ካብተን ነጥብታት ዜግነት ክሕደገለን ዝኽእል ብምትላል ዜግነትካ ክትወስድ ከላ እንድዩ። ነዚ ጉዳይ እዚ ዘጻሪ ኮሚሽን ቆይሙ ነይሩ፣ ኮሚሽን ዜግነት። ሕጂ ጀነራል ሓደ ኬዝ ክመጽእ ከሎ፣ ኩሉ እቲ ናቱ ኣሉታውን ኣወንታውን ጽልዋ ሪኡ ዘመዛዝን ኮሚሽን ኣሎ፣ ነዚ ነገር እዚ ዲል ዝገብር ማለት እዩ። ሕጂ እዚ ነትን ኢልና ውዱእ ውሳኔ፣ ምኽንያቱ እታ ሕጊ ትብለና ዘላ ብምትላል ዝወሰደ ሰብ ዜግነቱ ከም ዝሕደግ እዩ። እቲ ኮሚሽን ግን ከጻርዮ እዩ። እቲ ምትላል ክሳዕ ምንታይ እዩ፣ ክሳዕ ክንደይ ደረጃ እዩ ዝኸይድ፣ ከመይ ዓይነት ምትላል እዩ ኸ ክሳዕ ዜግነት ምሕዳግ ዘብጽሕ፣ ናይቲ ሰብ ኣበርክቶ ኸ እንታይ እዩ፣ ነዚ ዘመዛዝን ኮሚሽን ወይ እቲ ቤት ፍርዲ ከጻርዮ እዩ፣ ብኡ መንጽር እዩ ዝሕደግ ዝብል ሓሳብ ኣለኒ። ሕጂ ናብቲ ኮሚሽን ኢና ክንገድፎ ማለት እዩ። ኣብቲ ናትና ተመክሮ ናይ ስፖርት ኢና ክንዛረብ። ብዛዕባ ዱዋል ሲቲዘንሺፕ ቁሩብ ረሲዐ ኣለኹ፣ እተን ናይ ዜግነት ዱዋል ይፍቀድ እዩ ትብል ዘላ ኣይመስለንን። ስቕ ካብ በለ ግን ኣይክልክልን እያ መስለኒ ተስምዕ። ከምኡ ይርድኣኒ ንዓይ። ኣብ 2015 ሄኖክ ጎይትኦም ዝተባህለ ሽወደናዊ ኤርትራዊ መበቆል ዘለዎ ማለት እዩ። ናብ ኤርትራ ወኪሉ ንክጻወት ምስታ ሃገራዊት ጋንታ የፍቅደሉ እዩ እቲ ናይ ፊፋ ሕጊ። ትሕቲ 21 ዓመት ተጻዋታይ ኣብ ካልእ ሃገር ምስ ካልእ ሃገር ክጻወት ምስታ ኤሊት ስለ ዘይተጻወተ ማለት እዩ። ሽዑ እንታይ ብድሆ ይመጽእና ብፊፋ፣ ሓንቲ እሳ እያ። ምክንያቱ ሲቲዘን ናይ ሽወደን ሲቲዘንሺፕ ኣለዎ። ናይ ኤርትራ ንሕና ሂብናዮ ማለት እዩ። ናይ ፓስፖርት ምስ ከዶ እታ ሕጊ ለኣኹልና ኣይነበረን። እታ ተፍቅዶ ማለት እዩ። እዛ ዝተጠቐሰታ በቦን በዲኡን ትውልዲ ስለ ዝኾነ ነቲ መስርሕ ምስ ሓለፍና እንታይ ብድሆ ይመጽእና? እታ ሕጊ ክንጠቕሳ ከለና ኣብኣ ብዛዕባ ሪናንሴሽን ትብል ነይራ መስለኒ። ኣብኣ እያ ክትጠቅስ ደልየ። ንሳ ሕጂ ኣርባሒ ስለ ዘይነበረት ናብ ፊፋ ይለኣኽናያ። ምክንያቱ እታ ሪናንሴሽን ሲ እታ ናይ ሽወደን ዝገድፋ ድሓር ንዓ ሲ ኣብታ ናይ ሪናንሴሽን ኣተኪረ እየ ዝዛረብ ዘለኹ ማለት እዩ፣ እታ ምግዳፍ። ስለዚ እዚኣ ብኸመይ ትርዳእ? ንዓ ስለ ዘይተርብሐና ኢና ዘይለኣኽናያ። ብዝኾነ ተዓዊትና ኢና። ቤት ጽሕፈት ኢሚግሬሽን እውን ተሓባቢሩና እዩ፣ እቲ ሕጋዊ መስርሕ ስለ ተኸተልና። ስለዚ ኣብታ ሪናንሴሽን ዝምልከት ሲ እንታይ ርእይቶ ኣለኩም? የቐንየለይ። ምክንያቱ ኩልና ከም ንፈልጦ እቲ ኤርትራዊ ዜጋታት ኣብ ኩሉ እዮም ዘለዉ። ስለዚ ኣብዚ ክመፁ ከለዉ ናይቲ ሃገር እቲ ዜግነቶም ኣብ ቦትኡ ሃልዩ ናይ ኤርትራዊ ዜግነቶም ከዓ እቲ መሰል ዝህቦም ኩሉ ነቲ ናይቲ ሃገር ሕግታት ኣማሊኦም ከዓ ከም ዝረኽቡ እውን ይግበር ኣሎ። ይኹን ደኣ እምበር ነየን ኢና ዝያዳ ሕጂ ንሕና ንፀቕጠሉ ዘለና ነቲ ግብራዊ ኣሰራርሓ እዩ። ብግብሪ ሕጂ ሓደ ካብቲ እዚ ሕጊ ክእረም ኣለዎ ወይ እዚ ሕጊ እዚ ምክንያቱ ብግብሪ ንዑ ሰጊርና ነቲ ድርብ ዜግነት ዝብል ኣፍቂድና ዜጋታትና ናይ ካልእ ሃገር ዘለዎም ዜግነት ከይተንከፉ ከም ዝሰርሑ እናገበርና ከለና እቲ ሕግና ግን ኣሲሩ ስለ ዘሎ ሕጂ ሓደ ካብቲ ክእረም ዘለዎ ክፋል ናይዚ ኣዋጅ እዩ ማለት እዩ። እምበር ልክዕ ከማ ትብል ኣብታ ኣዋጅ ኣላ፣ ብግብሪ ግን ከምኡ ኣይኮነን። ብግብሪ ግን ከምኡ ኣይኮነን። እቶም ናይ ደገ ዜግነት ዘለዎም፣ ኤርትራዊ ዜግነት ዘለዎም ዋላ ኣብ ድሕሪኡ እውን ዝወሰዱ ሙሉእ መሰሎም ይረኽቡ ኣለዉ። ኣብ ቤት ጽሕፈት ሚኒስትሪ ከም ዋና ኣኽባሪ ሕግን ኣብ ጨንፈር ምርምርን መጽናዕትን ገበናዊ ሕግን ኮይኑ ዝሰርሕ ዘሎ ኣማን ሃብተዝጊ ድማ ብዛዕባ ባህላዊ ተዛማድነት ሰብኣዊ ክብርታትን መሰላትን ኣብ ትሕቲ ዝብል ኣርእስቲ ንታሪኻዊ ድሕረ ባይታ ሰብኣዊ መሰላት፣ መትከላት ሰብኣዊ ክብረትን መሰላትን ኣፍሪቃዊ ተመክሮ ዝድህስስ መጽናዕታዊ ጽሑፍ ኣቕሪቡ። ሰብኣዊ ክብርታት ንህላወ ደቂ ሰባት ኣዝዮም ኣገደስቲ ካብ ምዃኖም ዝተላዕለ ኣድማሳዊ ትግባረ ክህልዎም፣ ኣብ ሓደ ሓቂ ጥራሕ ዝኣምን፣ እዚ ሓቂ ድማ ጾታ፣ ዓሌት፣ ባህሊ፣ ዜግነት፣ እምነት፣ ዕድመን ካልእን ባእታ ከይፈለየ ኣብ መላእ ዓለም ንዘለዉ ሰባት ብሓደ ኣገባብ ከገልግል፣ ኩሎም ባህልታት ዝቕበልዎም ድምር እኩብ ክብርታት ከም ዘለዎምን፣ እዞም ክብርታት ድማ ክንዮ ኣብ መንጎ ባህልታት ዘለዎም ፍልልያት ከም ዝኸዱን፣ ኣህግራዊ ሰብኣዊ ክብርታት ንምርዓም ድማ መሰረት ከም ዝኾኑን፣ ሰብኣዊ መሰላት ብባህሪኦም ኣድማሳውያን ምዃኖምን፣ ኣህግራውያን ሰነዳት ሰብኣዊ መሰላት ድማ ዝተሓተ መሰረታዊ ደረጃ ተዛማድነት ዘማእዝኑ ምዃኖም ይጠቅስ። ባህላዊ ኩነት ብዘየገድስ፣ ኣብ ርእሲ እቶም ካልኦት ተወሰኽቲ ኣህጉራውያን ኣድማሳዊ ኣዋጅ ሰብኣዊ መሰላት ተሓቒፎም ዝርከቡ መሰላት፣ ኣድማሳዊ ሞራላዊ ቀያድነትን ተግባራውነት ዘለዎምን ምዃኖም ይምጎት። ሓደ ካብቲ ኣብ ዓለምና ኣገዳሲ ኮይኑ ዘሎ ወይ ኣካታዒ ኮይኑ ዘሎ ኣርእስቲ እንድሕር ርኢና፣ ሰብኣዊ ክብረት ወይ ሰብኣዊ መሰላት ክንብል ከለናሲ፣ ኣድማሳዊ ድዩ ወይሲ ብመልክዕ ባህላዊ ተዛማድነት እዩ ክረአ ዘለዎ ንዝብል ሕቶ ንክትምልስ ተባሂላ እተገበረት መጽናዕታዊ ጽሑፍ እያ ማለት እዩ። ስለዚ እዛ ኣማን ዘቕረባ ሕጂ መጽናዕታዊ ጽሑፍ ነዚ ሕቶ ክትምልሰልና ከላ፣ ብተወሳኺ ከኣ ንሕና ኸ ከም ኤርትራ ወይ ኤርትራ ከም ሃገር ኣብዚ ሕቶ እዚ እንታይ ዓይነት መርገጺ ከም ዘለና ብኸመይ መንገዲ ኢና ንሪኦን ከኣኒ ብተወሳኺ ክትምልሰልና ክትፍትን እያ ማለት እዩ። ናብ ኣማን ከሰጋግረኩም። እዚ ከም መእተዊ ብምውሳድ፣ ታሪኻዊ ድሕረ ባይታ ናይዚ ኣምር እዚ እንታይ እዩ? ብሓፈሻ ክንሪኦ እንከለና፣ ሰብኣዊ ክብረት ዝበሃል ወይ ድማ ሰብኣዊ መሰል ዝበሃል። ሕጂ ቅድሚ ዝኾነ ይኹን ዝተዳቐቐ ወይ ድማ እዚ ሕጂ ንሪኦ ዘለና ረቂቕ ዝኾነ ሕልኽልኽ ዝበለ ኣብ ርእሲ ርእሲ እናተደራረተ ዝኸይድ ዘሎ ናይ ሰብኣዊ ክብርታትን ሰብኣዊ መሰላትን ሰነዳት ወይ ድማ ስርዓታት፣ ሕብረተሰባት ብቐደሙ ብያታዊ ዝኾነ ኣቃውማ፣ ብኣዝዩ ሩዲመንታሪ ወይ ድማ መሰረታዊ ዝኾነ ኣቃውማ ዝነበሮም እዮም። ስለዚ ኣብ ከምዚ ዓይነት መሰረታዊ ህላወ ወይ ኩነት ድማ፣ ኣብ ነንሕድሕዶም ዝፈጥሮ ነበሩ ዝምድናታት ዝመሓደር ናይ መሰልን ናይ ግቡእን ናይ ክብረትን ናይ ክስታይ እዚ መዋቕር ነይርዎም። ብሓፈሻ ድማ ኣብ ክብርታት ጥራይ፣ ኣብ ክብርታት ተመርኮሰ ንመሰረታዊ ዕለታዊ ናብርኦም ጥራይ ዘመሓድር እዩ ነይሩ ማለት እዩ። ካብዚ ስልጣነታት ክብገሰሉ ኣብ ዝጀመረ፣ ብሓፈሻ ድማ እዚ ናይዚ ህልው ዝኾነ ስርዓት መንጠሪ ባይታ እውን ዝኸውን ኣገባባት ክመጽእሉ ጀመረ ኣብ ጥንታውያን ግሪኽን ሮማን እዩ ማለት እዩ። ኣብዚ ብደረጃ ውሱን ክስታያት መሰላት ብዝብል ኣምራት ክቕልቀሉ ጀሚሮም ማለት እዩ። ኣብዚ እዋን እዚ እንታይ ኢና ንርኢ? ንውሱናት ክፋል ናይቲ ሕብረተሰብ ጥራይ ዝወሃብ እጀታ ወይ መሰላት ወይ ድማ ንሓደ ሕጋዊ ኣፍልጦ ጥራይ ነይሩ ማለት እዩ። ንኣብነት፣ ኣብ ክትመርጽን ከድምጹ ዝኽእሉ፣ ኣብ ማሕበራዊ ንጥፈታት ክሳተፉ ዝኽእሉ፣ ኣብ ዝተፈላለዩ ይኹን ሰብኣውን ጉጅለኣዊ ንጥፈታት ክፍጽሙ ዝኽእሉ ውሱናት ሰባት ጥራይ እዮም ነይሮም። ሕጂ ከምዚ እንዳበለ ድማ ክኸይድ ጸኒሑ፣ ዓቕሚ ኣዳም ዝበጽሑ ደቂ ተባዕትዮ ጥራይ ይኾኑ፣ ወይ ድማ ዜጋታት ገዛእቲ ዝኾኑ፣ ንኣብነት ኣብ ጥንታውያን ሮማ፣ ሕጂ ሮማውያን ወይ ድማ ካብ ሮም ዝመበቆሎም እንተዘይኮይኑ፣ እቶም ንግስነት ሮማ ዘመሓድሮም ነበረ ብምልኦም መሰላት ዝነበሮም ሰባት ኣይኮኑን ነይሮም። ቀስ ብቐስ ግን ነገራት እናተቐያየሩ መጽእ ማለት እዩ። ኩሎም ሰብኣዊ መሰላት ኣድማሳውያን፣ ዘይመቓቐሉ፣ ነንሓድሕዶም ዝመራኾሱን ዝዛመዱን እዮም። ኣህጉራዊ ማሕበረሰብ ንኹሎም ሰብኣዊ መሰላት ኣብ መላእ ዓለም ብርትዓውን ምዕሩይን ኣገባብ ብተመሳሳሊ ደረጃን ኣገዳስነትን ክሕዞም ይግባእ። ዋላ እኳ ኣገዳስነት ናይ ሃገራውያንን ዞባውያንን ፍሉይነታትን ዝተፈላለዩ ታሪኻውን ባህላውን ድሕረ ባይታ ኣብ ግምት ዝኣቱ እንተኾነ፣ ፖለቲካዊ፣ ቁጠባውን ባህላውን ስርዓታተን ብዘየገድስ፣ ሃገራት ሰብኣዊ መሰላትን መሰረታውያን ሓርነታትን ክድርዓን ክዕቅባን ግዴተአን እዩ ድሕሪ ምባል። ስለዚ ባህላዊ ተዛማድነት እንታይ እዩ ዝብል? ልክዕ ኣብ መሰላት ክንሰማማዕ ንኽእል ኢና፣ ኣብ ክብርታት ክንሰማማዕ ንኽእል ኢና፣ ግን ኣብቲ ረቀቕቲ ሓሳባት ኢና ክንሰማማዕ ንኽእል። ኣብቲ ዝርዝራት ኣቲና ክንሰማማዕ ኣይንኽእልን። ምኽንያቱ ንዓይ ዝጥዕመኒ፣ ንዓይ ዘካይደኒ ኣካይዳን ባህልን ሕብረት ልምድታትን ኣለኒ። እቲ ክብርታት ናተይ፣ ናተይ ክብርታት እምበር ንዓኻ ናትካ ክብርታት ኣይኮነን። ስለዚ ብኡ መዳይ ደኣ ኣነ ክምዘን ኣለኒ እምበር ብኻልእ ክምዘን የብለይን በሃላይ። ተወሳኺ፣ ዘይንጹርነት እውን ዘይብሩህነትን ኣብቲ መትከላት እውን ስለ ዘለዉ፣ ኣድማሳውነት ግን ቅቡል ኣይኮነን። ንጹራት ኣይኮነን። እንታይ እንታይ የጠቓልል ንጹር ኣይኮነን የብል። ሕጂ ከም ኣብነት ናይዚ ዝቐርብ እንታይ እዩ? ንኣብነት መሰል ናይ ዕዮ ኢለ ጠቒሰያ ጸኒሐ። ተሳታፍነት ናይ ዕዮ ወይ መሰል ናይ ዕዮ ኣብ መንግስቲ፣ ኣብ ተሳታፍነት ኣብ መንግስትን ንምጭባጥ ምሉእ ውሽጣዊ ሰብኣዊ ዓቕሚ ናይ ሰባት ኣዝዩ ኣገዳሲ ምዃኑ፣ ንኣብነት እተን ክልተ ሕጂ ሓያላት ዝበሃላ ሃገራት ቻይናን ኣሜሪካን እየን። እዚአን ክልቲአን ሃገራት ተሰማማዓሉ እዩ። እንታይ እቲ ዝርዝሩ፣ እንታይ ብኸመይ መገዲ ተግብርኦ ግን ነናተን ኣረኣእያ እዩ ዘለወን። ኩሉ ግዜ ድማ ምስ ተኻታዓሉ እዮም እተን ሃገራት። ሕጂ እተን ክልተ ሓያላት ብቁጠባ ኢና ንብል ዘለና ሕጂ። ነናተን ፍልልያት ኣለዎ፣ ነናተን ርእይቶ ኣለዎ። ብዛዕባ ዕዮ ይዛረባ ኣለዋ። ብዛዕባ ለውጢ ዘምጽእ ኣብ ልምዓት ነገርሲ ኣዝዩ ፍልልይ ኣለዎ። ክልቲኤን ከኣ ሓያላት ናይ ቁጠባ ኮይነን ኣለዋ። ስለዚ እቲ ባህላዊ ኩነታትካስ ፍልልይ ከምጽእ ይኽእል እዩ። ስለቲ ዕላማ እዩ ክሰማማዓሉ ዘለካ። ሕጂ እንታይ ኢና ንከላኸል ኣብ መወዳእትኡ? እስከ ሰብኣዊ መሰል፣ ሰብኣዊ መሰል፣ ሰብኣዊ መሰል ኢልካ ትብል፣ ሰብኣዊ ክብርታት፣ ሰብኣዊ ክብርታት ኢልካ ትብል፣ እንታይ ኢኻ ትከላኸል? At the end of the day እንታይ እዩ? እቲ ሰብኣዊ ክብርታት ትበሃል እዩ። ሓደ ሰብ ክኸብር ኣለዎ። መወዳእትኡ ክቡር ኮይኑ ክነብር ክኽእል ኣለዎ። ነዚ ሰብ እዚ ከተኽብሮ እንድሕር ኮንካ ብዙሕ ነገራት ይመጽእ። እዚ ሕጂ እቲ ረቂቕ ሓሳብ እዩ፣ እቲ ራእይ እዩ፣ እቲ ዕላማ እዩ፣ ኣብ መወዳእታ ዝመጽእ ነገር እዩ። ነዚ ብኸመይ መገዲ ኢና ክንከታተሎ? መሰል ብምሃብ ንብል ኣለና። ኦኬ፣ እንድሕር ብኸምኡ ክንገብሮ ኮይንና፣ ንባህልና እንተኾይንና ኢና ኣብ ግምት ዘይነእትዎ። ኣብዚ ኣቐድም ኣቢልና ቅድሚ እዚ ምጅማሩ ዝተደብተረ ሕግታት ካብ 1480 ዝብል ርእየ። ሕጂ እዚ ሕብረተሰብና እንታይ እዩ ዝብል? ወዲ ደብተር ኣይከተር። እዚ ሓደ ካብቲ ሰብኣዊ መሰላት ዝሓስበሉ ካብዚ ግዜ እዚ ኣትሒዙ ማለት እዩ። ምኽንያቱ እቶም ሕግታት እንዳባ ተደብቲሮም ኣብ ግብሪ ክውዕሉ ከለዉ ዝኾነ ይኹን ሰብ መሰል ነይርዎ። ሕጂ ነቲ ሰብኣዊ መሰላት ዝበሃል ኢቭን ኣብቲ ሕጊ እንዳባ እውን እቱው እዩ። ሓደ ካብኡ ዘርእየና ኣብቲ ምስላታት ወዲ ደብተር ኣይከተር፣ ብሕጊ ንኺድ ማለት እዩ። ሕጂ ሰብኣዊ መሰል ምስ ናይ ሕጊ ተፈጥሮ ኣዛሚዱ እዩ ዝርእዮ። ናትና ንኣብነት 1480 ክንዛረብ ከለና ኣሜሪካ ኣብ 1776 እያ ተመስሪታ። ሕጂ ኣዝዮም ተጣበቕቲ ናይ መሰላት፣ ተጣበቕቲ ናይ ኣህዛብ ኮይኖም ዝቐርቡ፣ እዚ ሕብረተሰብና ግን ቅድሚኡ ነይሩ እዩ፣ ግን ዝተደብተረ ካብ 1480። ስለዚ እቲ ሰብኣዊ መሰላት ዝበሃል እዚ ሕብረተሰብና ቆልዓ ወዲ 10 ዓመት ዝባን ሕጊ እንድሕር ኢሉ እኳ ደድሕሪኡ ጠልጠል እናልካ ኢኻ ትኸይድ። እቲ ክብርታት ናይ ባህላዊ ወይ እዚ ካስተመሪ ሎው ንብሎ ቀሊል ዋጋ ኣይነበሮን። ሕጂ ምናልባት ንእግረ መንገድኹም ሲ ነዚ ርኢኹሞ ዶ ትኾኑ ኣቶ ኣማን ኣብ መጽናዕትኹም ብዛዕባ እዚ ናይዚ ሕብረተሰብና ኣተሓሳስባን ፍልስፍናን? እዛ ናይ ኣቶ ዜናዊ ሕቶ እንታይ ምበልክዋ፣ እታ ዕላማ ናይታ መጽናዕቲ ጌና እተወደአት መጽናዕቲ እውን ኣይኮነትን። ሓደ ብመድረኻት ትኸይድ ዘላ መጽናዕቲ እያ። ኣቐዲሙ ቅድሚያ ዝተገብረ ብሚኒስትሪ ተበግሶ ዝተገብረሉ ይኹን ብዙሕ መጽናዕትታት ነይሩ እዩ። ካብኡ ተበጊሱ ማስተር ሕጂ ወድዓውነት ምምጻእ እውን ኣሎ። ሕጂ ንሕና ኣብ ምንታይ ነተኩር ኣለና? ሕጂ እቲ ኣህጉራዊ ነገራት ፈሊጥና እቲ ናህና ባህላዊ ክብርታት እውን እንታይ ምዃኑ ንምልላይ እቲ ዕላማ። ሕጂ ኣብ ክሳይ ጥራይ ኣይኮንካን ክትዛረብ ማለት እዩ። ኣብ ያታዊ ሕግታትና ጥራይ ኣይኮንናን ክንዛረብ። ምኽንያቱ እቲ ያታዊ ኩነታት ናይቲ ሽዑ እውን የለን ሎሚ። ሓደ ካብቲ ኣብቲ ሕብረተሰብና ዘሎ ዘጋጥመና ዘሎ ጸገም፣ ወላ ኣብ መስርሕ ምምሕዳር ፍትሒ ዘጋጥመና ዘሎ ጸገም እውን እቲ ነቲ ምቅይያራት ናይ ባህሊ ብልክዕ ተሳኹዓነቱ እውን ከነንጽሮ እውን ክንሓስበሉ ክንክእል፣ ክንሰርሓሉ ዘለና ነገር እዩ፣ ክንጽዕረሉ ዘለና ነገር እዩ። ብኸምኡ እዩ ሕግታትና ንዓና መስሉ ዶ? ክብርታትና ከ እንታይ እዮም ተባሂሉ? ምኽንያቱ ታሪኽ ግድን እዩ፣ ባህሊ ክልውጥ እዩ፣ ክብሪ ክልውጥ እዩ፣ ዳይናሚዝም እንዳበልካ እዩ ዝኸይድ። ኣይተማርረሉን ዲኻ ድማ፣ ባህሪኡ ስለ ዝኾነ ታሪኽ። ሕብረተሰብ እውን ብባህሪኡ ተለዋዋጢ ስለ ዝኾነ፣ እንዳደረበ ይኸይድ ባህሊ፣ ንገለ ባህሊ እንዳገደፈ፣ ንገለ ባህሊ እንዳወሰኸ ድማ ይኸይድ። ስለዚ እቲ ዝበልካዮ ኣብ ቦትኡ እዩ። ግን ቁሩብ እውን ፍልይ ከነብሎ ከዓ ደሊና እቲ ዲስካሽን ሎሚ ሕጂ። ምክንያቱ እቲ ንሕና ንሓስቦ ሲ ኣህጉራዊ ሰረት እውን ኣለዎ እዩ። ኣብ ዓለም ሲ ዝዝረበሉ ነገር እዩ፣ ዝድገፎ ነገር እዩ። ንባህርኻን ክብርኻን ዝመስል ኣህጉራዊ ኣተገባብራ ናይ ሰብኣዊ ክብረት ክህሉ ኣለዎ ንዝብል ኣተሓሳስባና ሲ ኣብ ዓለም ለኻዊ ደረጃ እውን ዝዝተየሉ ነገር እዩ፣ ዝድገፍ ነገር እዩ። ብኸመይ ከ ዝድገፍ እዚ? ፐርስፔክቲቭ ንኸተትሕዝ፣ መኣዝን ንኸተትሕዝ ነቲ ነገራት። ንኸምኡ ዓሊምና ኢና ሕጂ እዛ ፕረዘንቴሽን ብኸምዚ መገዲ ኣዳሊና። እምበር እቲ ያታዊ ክብርታት ትብሎ ዘለኻ መምህር ዜናዊ ኣብ ቦትኡ እዩ። እቲ ንዕኡ እውን ኣብ ግምት ኣእቲኻ ዝሕሰብ ሓሳብ እውን ኣብ ቦትኡ እዩ። ተረሲዑ ኣይኮነን፣ ክርስዕ ኣይከኣልን እዩ። ከም ዝበልናዮ ታሪኻዊ ውርሻና እዩ። እዚ ንዑ እንዳሓሰብና ኢና ንኸይድ። ምስ ሕግን ልምዓትን መትከላት ልምዓት ኤርትራ፣ ሕግን ቴክኖሎጂን ዝተኣሳሰር መጽናዕታዊ ጽሑፍ ክቕጽል እዩ።